ሰላም ዝኸበርኩም ተኸታተልቲ መደብና፣ ከም ብወትሩ ዝግበር መደብ ስፖርት ሒዝናልኩም ቀሪብና ኣለና። ኣብዚ ናይ ሎሚ መደብና ኣብ ኩዕሶ እግሪ ዓለም ዘጓነፉ ኣገደስቲ ዜናታት ክነቕርበልኩም ኢና። ብሓባር ንኹን። But if I lay down and I play dead and I stay dead, maybe you'll get sick of being the monster out of my head, under my bed. Think you're something out of my nightmares, standing right there. But if I lay down and I play dead and I stay ንብርክት ዝበሉ ኤርትራውያን ተቐዳደምቲ ጠርኒፋ ኣብ ሃገረ ቱርኪያ ምክያድ ትርከብ ቱር ኦፍ ሎቴ ሳልቬሽን ረቡዕ 27 ነሓሰ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ 138.5 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣባል ማሌዥያዊት ጋንታ ትረንጋኒ ፖሊጎን ቲም ዴንማርካዊ ማቲያስ ብሬግኒ ሆጅም ንውድድሩ ብ3 ሰዓትን 26 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ናይ ቅድም ኣባል ኢንተር ማርሸም ናይ ሎሚ ኣባል ኪናን ሬሲንግ ቲም ኤስኒያዊ ሬይን ተራምን ኣባል ትረንጋኑ ደቡብ ኣፍሪቃዊ ስቴፋን ዲቦድን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃታት ምስ ንዕዘብ ብ6 ካልኢት ድሒሮም ኣባል ባይክ ኤድ ሚልክያስ ማእከለ ሻውዓይ፣ ኣባል ስዊዘርላንዳዊት ጋንታ ሲኤልኤን ገብረሂወት ብርሃነ መበል 21፣ ኣባል ባይክ ኤድ ዩኤል ሃብተኣብ መበል 27፣ ኣባላት ኢስታንቡል ቢግ ሼር ናትናኤል ብርሃነ መበል 54፣ ኤቨን የማነ መበል 67፣ ጴጥሮስ መንግስ ድማ መበል 72 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ዴንማርካዊ ማቲያስ ብሬንጎሆጅም ብ3 ሰዓትን 14 ካልኢትን መሪሕነት ዙር ሮቴ ሳልቬሽን ተረኪቡ። ብ18 ካልኢት ድሒሮም ሚልክያስ ማእከለ ሻውዓይ፣ ገብረሂወት ብርሃነ መበል 21፣ ዩኤል ሃብተኣብ መበል 27፣ ናትናኤል ብርሃነ መበል 54፣ ኤቨን የማነ መበል 67፣ ጴጥሮስ መንግስ ድማ መበል 72 ተርታ ሒዞም ኣለዉ። ኣባል ጀርመናዊት ጋንታ ባይክ ኤድ ዩኤል ሃብተኣብ 3 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ተረኪቡ። ደቡብ ኣፍሪቃዊ ስቴፋን ዴቦድ ብ2 ነጥቢ ካልኣይ፣ ዴንማርካዊ ማቲያስ ብሬንጎሆጅ ድማ ብ1 ነጥቢ ሳልሳይ ተርታ ሒዙ ኣሎ። ዙር ሮቴ ሳልቬሽን ሓሙስ 27 ነሓሰ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 124.8 ኪሎ ሜተር ዝርሕቀታ ውድድር ከካይዱ እዮም። If I lay down and I play dead and I stay ቮልታ ስፓኛ ረቡዕ ብናይ ጋንታ ናይ ግዜ ውድድር ቀጺሉ። ኣብዛ መድረኽ ድማ ጋንታታት 24.1 ኪሎ ሜተር መን ብዝቐልጠፈ ግዜ ዛዝመት ንብሉጻት ኣባላት መስርዕን ኣኽቲተን ኣብ ውድድር ተጸሚደን። ኣብ መወዳእታ ኣብ ዝተዓቀነ ግዜ ንከም ጃኦ ኣልሜዳ፣ ማርክ ሶለር፣ ጄይ ቫይን ዝኣመሰሉ ተቐዳደምቲ ዘዕጠቐት ዩኤኢ ኢማራትስ ኣብ ሰዓት 56.8 ኪሎ ሜተር እናረገጸት ንውድድራ ብ25 ደቂቕን 26 ካልኢትን ብምዝዛም ቀዳመይቲ ኮይና ብምዕዋት ኣብ ፖዲየም ደይባ። ናይ ዮናስ ቪንጌጋርድ ቲም ቪዝማ ብ8 ካልኢት ድሒራ ካልኣይቲ፣ ንከም ኣማኑኤል ገብረእግዚኣብሄር፣ ማድስ ፔደርሰን፣ ጂሎ ቺኮነን ዝኣመሰሉ ተቐዳደምቲ ዘሰለፈት ሊድል ትሬክ ድማ ብ9 ካልኢት ድሒራ ሳልሳይ ተርታ ሒዛ። እዚ ናይ ጋንታ ውጽኢት ኣብ ናይ ግዜ ውድድር ኣብ ተቐዳደምቲ ፍልልያት ፈጢሩ እዩ። በዚ መሰረት ዮናስ ቪንጌጋርድ ብ16 ሰዓትን 11 ደቂቕን 24 ካልኢትን መሪሕነት ቮልታ ስፓኛ ካብ ዴቪድ ጋውዱ ተረኪቡ። ብ8 ካልኢታት ድሒሮም ኣባላት ዩኤኢ ኢማራትስ ስፓኛዊ ኩዋን ኣይሶ ካልኣይ፣ ፖርቱጋላዊ ጃኦ ኣልሜዳ ሳልሳይ፣ ስፓኛዊ ማርክ ሶለር ድማ ራብዓይ ተርታ ሒዙ። ኣማኑኤል ገብረእግዚኣብሄር ብ27 ደቂቕን 6 ካልኢትን ድሒሩ መበል 172 ተርታ ተሰሪዑ። ብነጥቢ ዴንማርካዊ ማድስ ፔደርሰን ብ78 ነጥቢ መሪሕነት ዓቂቡ። ብሪጣንያዊ ኢታን ቬርኖን ብ76 ነጥቢ ካልኣይ፣ ቤልጂማዊ ያስፐር ፊሊፕሰን ድማ ብ75 ነጥቢ ሳልሳይ ተርታ ሒዙ ኣሎ። ስፓኛዊ ዩኤል ኒኮላኡ ብ11 ነጥቢ መሪሕነት ኣንበሳ ዓቐብ ዓቂቡ። ኣሜሪካዊ ሲንኪን ብ9 ነጥቢ ካልኣይ፣ ኢጣልያዊ ኣሌሳንድሮ ቬረ ድማ ብ8 ነጥቢ ሳልሳይ ተርታ ሒዙ ኣሎ። ስፓኛዊ ኣባል ዩኤኢ ኩዋን ኣይሶ መሪሕነት ብሉጽ መንእሰይ ቮልታ ስፓኛ ዓቂቡ። ኣባል ቦራ ኢጣልያዊ ጁልዮ ፕሊዛሬ ብ12 ካልኢት ድሒሩ ካልኣይ፣ ብሪጣንያዊ ኣባል ቪዝማ ቤን ቱለት ድማ ብ39 ካልኢት ድሒሩ ሳልሳይ ተርታ ሒዙ ኣሎ። ቮልታ ስፓኛ ሓሙስ 28 ነሓሰ ብሻድሻይ መድረኹ ኣብ ዝቕጽለሉ ተቐዳደምቲ 170.3 ኪሎ ሜተር ዝርሕቀታ ውድድር ከካይዱ እዮም። If I lay down and I play dead and I stay ኣብ ኢንዱስትሪ መሸጣን ዕድግን ተጸሚዳ ዘላ ቸልሲ ነቲ ብኢጣልያዊ ሮማ ዝድለ ዘሎ ናይ ክንፊ ተጻዋታይ ታይሪክ ጂዮርጅ 30 ሚልዮን ዩሮ መሸጢ ዋጋ ለጢፋትሉ ምህላዋ ፋብሪዚዮ ሮማኖ ሓቢሩ። ሮማ ኣብዚ ተጻዋታይ ዘለዋ ተገዳስነት ልዑል እኳ እንተኾነ፣ ንጂዮርጅ ንምዕዳግ ክስልዕዎ ዝናደኑ ዘለዉ መጠን ገንዘብ ግን ትሕቲ እዚ ብቸልሲ ዝድለ ዘሎ መጠን ክፍሊት እዩ። ብዘይካዚ ቸልሲ ኣብቲ ንሮማ ዝሰደደትላ መልእኽቲ ኪኖቲ ተሚናቶ ዘላ 30 ሚልዮን ኤሮ ድሒርካ ምስ ብቕዓቱ ተራእዩ ዝውስኽ ቸልሲ ደጊማ ናይ ምዕዳጉ ቀዳምነት ክወሃባን ዝሓዘል መልእኽቲ ከም ዘጠቓልል ፋብሪዚዮ ሮማኖ ወሲኹ ሓቢሩ። መስመር ምክልኻላ ኣብ ግጥም ኣንጻር ኒውካስል ክሸራርፍ ዝረኣየትን መስኮት ምስግጋር ቅድሚ ምዕጻዉ ብመጠኑ ክትዓብሶን ተበጊሳ ዘላ ትመስል ሊቨርፑል ንማርክ ጉሂ ንምዕዳግ ምስ ክሪስታል ፓላስ ናብ ዳግማይ ጽዑቕ ዘተ ኣትያ ምህላዋ ተገሊጹ። ሊቨርፑል ኣብዚ ግዜ ንማርክ ጉሂ ንምውሳድ ብቐጥታ ዝኽፈል 30 ሚልዮን ፓውንድ ንክሪስታል ፓላስ ንምኽፋል ድልውቲ ኮይና ቀሪባ ኣላ። እዚ ጠለብ ተቐባልነት ክረክብን ዘይክረክብን ኣብ ክሪስታል ፓላስ እዩ ዝምርኮስ። ፓላስ መተካእታ ጉሂ ፈሪማ ካብ መሳርዓ ክሰዶ ፍቓደኛ ምስ ትኸውን፣ እቲ እንግሊዛዊ ተኸላኻላይ ኣቐዲሙ ንሊቨርፑል ቃል ሂብዋ ብምንባሩ ቀጺሉ መዕረፊኡ ኣብ ኣንፊልድ ምዃኑ ርጉጽ ምዃኑ ዘይተርፍ እዩ። ማርክ ጉሂ ኣብ ዝሓለፈ መዓልታት ምስ ቢቢሲ ኣካይድዎ ኣብ ዝነበረ ቃለ መሕትት ኣብ ቀጻሊ ተጻዋታይ ረስለር ክኸውን ከም ዝደሊ ምግላጹ ዝፍለጥ እዩ። ጀርመናዊት ክለብ ቦሩስያ ዶርትመንድ ንፖርቱጋላዊ ኣጥቃዓይ ወልቭስ ፋቢዮ ሲልቫ 26.5 ሚልዮን ፓውንድ ብዝሓተተ መስርሕ ኣፈሪማቶ። ኣብዚ መስርሕ 22.5 ሚልዮን ኤሮ ኣቐዲሙ ናብ ሕሳብ ወልቭስ ኣታዊ ዝግበር ኮይኑ፣ ዝተረፈ 4 ሚልዮን ኤሮ ድማ ምስ ብቕዓትን ካልእን ተኣሳሲሩ ዝውስኽ እዩ። ኣብ ዝቕጽሉ ሰዓታት ሕክምናዊ መርመራ ከካይድ ናብ ጀርመን ክጓዓዝ ትጽቢት ዝግበረሉ ሲልቫ፣ ክለቡ ወልቭስ ብሰሉስ ኣብቲ ንሱ ዘይተሰለፈሉ ንዌስትሃም 3-2 ዝረትዓትሉ ግጥም ካራባኦ ካፕ ደቂ ጋንትኡ ከም ዝተፋነዎም ተገሊጹ። ፋቢዮ ሲልቫ ኣብ መስከረም 2020 ብናይቲ ግዜ ናይ ወልቭስ ክብረ ወሰን ዕድጊ 40 ሚልዮን ኤሮ ወጻኢታት ተገይርሉ ዝፈረመ ኮይኑ፣ ኣብ ሞሊኔክስ ድሕሪ ምምጽኡ ግን ንዝተገብረሉ ወፍሪ መልሲ ዘይቀረበ ተጻዋታይ ብምዃኑ እዩ ምስቶም ፍሹላት መስርሓት ተገሊጹ። ሲልቫ ኣብ ናይ እንግሊዝ ግዜኡ ካብ ወልቭስ ተላዒሉ ምስ ጋንታታት ኣንደርሌክት፣ ፒኤስጂ፣ ኣይንድሆቨን፣ ሬንጀርን ላስ ፓልማስን ዝኣመሰላ ጋንታታት ብልቓሕ ተላኢኹ ተጻዊቱ እዩ። ዝያዳ ዝደመቐላ ዓመት ድማ ዝሓለፈ ዓመት ምስ ላስ ፓልማስ ዘሕለፋ ኮይና፣ ኣብ ዘካየዶም ኩሎም ውድድራት 10 ሸቶን ክልተ ቀረብን ገይሩ። ክሪስታል ፓላስ 26 ሚልዮን ፓውንድ ብዝወድአ መስርሕ ንስጳኛዊ ኣጥቃዓይ ቪያሪያል የረሚ ፒኖ ከተፈርሞ ኣብ ስምምዕ በጺሓ። ፒኖ ብቪያሪያል 69 ሚልዮን ፓውንድ መልቀቂ ዋጋ ተለጢፉሉ እኳ እንተነበረ፣ ቪያሪያል ንትሕቲ 2 ዓመት ተሪፍዎ ንዘሎ ሙሉእ ተገንዚባ ግን ንጠለቡ ፓላስ ክትቅበል ምውሳና ቢቢሲ ስፖርት ሓቢራ። ፒኖ ከም መተካእታ ናይቲ ዝሓለፈ ሰሙን ናብ ኣርሰናል ዝተጸንበረ ኤብሪቼ ኢዘ ተሓሲቡ እዩ ብፓላስ ተዓዲጉ። የረሚ ፒኖ ኣብዚ ክረምቲ ሳልሳይን ናብ ሴልሀርስት ፓርክ ክጽንበር ዝኸኣለ ተጻዋታይ እዩ። ፓላስ ኣቐዲማ ንሓላው ውዳት ዎልተር ቤኒተዝ ካብ ፒኤስጂ ኤንድሆቨን ብነጻ፣ ንተኸላኻላይ ቦርና ሶሳ ድማ ካብ ኣያክስ ብ3 ሚልዮን ፓውንድ ምዕዳጋ ዝፍለጥ እዩ። ፍርያት ኣካዳሚ ላስ ፓልማስ ዝኾነ ፒኖ ኣብ 2017 እዩ ናብ ቪያሪያል ተጸንቢሩ። ኣብ 2020 ናብ ቀዳመይቲ ጋንታ ቪያሪያል ዝሰገረ ፒኖ ኣብ 34 ናይ ሊግ ግጥማት ኣርባዕተ ሸቶታት ብምምዝጋብ ቪያሪያል ኣብቲ ዓመት ሓምሻይ ተርታ ሒዛ ሱታፌ ቻምፒየንስ ሊግ ኤውሮጳ ከተውሕዝ ካብ ዘብቅዕዋ ተጻወትቲ ሓደ እዩ። ኣብ 2021 ጻውዒት ዓባይ ሃገራዊት ጋንታ ስጳኛ ዝረኸበ ፒኖ ዛጊት ኣካይድዎም ኣብ ዘለዎም 15 ሃገራዊ ግጥማት ሰለስተ ሸቶታት ኣመዝጊቡ ኣሎ። ናብ ፈረንሳዊት ማርሴይ ክጽንበር ከም ዝኽእል ክግለጽ ዝጸንሐ ወዲ 29 ዓመት ስጳኛዊ ኣካፋሊ ሪያል ማድሪድ ዳኒ ሰባዮስ ናይ ግዜ ህጻንነቱ ሕልሚ ንምስኻዕን ንጻውዒት ማርሴይ ነጺጉ ነታ ማልያ ለቢሱ ክጻወተላ ዝብህጋ ሪያል ቤቲስ ክጽንበር ምምራጹ ኢስፔንን ሓቢራ። ቤቲስ ሰባዮስ ዝዓበየላ ካብ ግዜ ህጻንነቱ ኣትሒዙ እናደገፋን ዝዓበየት ጋንታ እያ። ኣብ ዝተፈላለዩ ኣጋጣሚታት ማልያ እዛ ጋንታ ለቢሱ ዝረአ ሰባዮስ ብተደጋጋሚ ሓደ መዓልቲ ናብታ ጋንታ ተመሊሱ ብማልያኣ ክጻወት ከም ዝብህግ ክግለጽ ተሰሚዑ እዩ። 29 ዓመቱ ረጊጹ ዝርከብ ሰባዮስ ኣብ ሜዳ ክጸንሓሉ ዝኽእል ዕድመ ኣብ ግምት ብምእታው ሕልሙ ክሳኽዓሉ ወይ ድማ ሕልሚ ከይተሳኽዐ ዝበነሉ መድረኽ ብጻውዒት ቤቲስ ዝውሰን እዩ። ሪያል ቤቲስ ንዳኒ ሰባዮስ ሕልሙ ጋህሪ ክትገብረሉ ትኽእል ተሪፎም ኣብ ዘለዉ ናይ መስኮት ምስግጋር መዓልታት ብማድሪድ ተሓቲትሉ ንዘሎ ካብ 10 ክሳብ 15 ሚልዮን ዩሮ ክትከፍል ፍቓደኛ ምስ እትኸውን እዩ። ባርሴሎና ስጳኛዊ ሓላው ልዳት ኢንያኪ ፔና ውዕሉ የሐዲሳ ናብ ኤልቼ ብልቓሕ ክጻወት ሰዲዳቶ ከም ዘላ ኣብ ወግዓዊ ገጻታ ብወግዒ ሓቢራ። ክሳብ ሰነ 2029 ሓድሽ ናይ 4 ዓመታት ውዕል ዝሃበቶ ባርሴሎና እኹልን ስሩዕን ናይ ጸወታ ግዜ ንምርካብ ድማ ክሳብ ሰነ 2026 ምስ ኤልቼ ብልቓሕ ንክትጻወት ተሰማሚዓ። ኢንያኪ ፔንያ ዝሓለፈ ዓመት ድሕሪ መስበርቲ ተር ስቴገን ዝተወሰነ ናይ ጸወታ ግዜ ዝረኸበ ሓላው ውላድ እኳ እንተነበረ፣ ብሰንኪ ዲሲፕሊናዊ ጉድለታት ግን ምስ ሃንስ ፍሊክ ክሰማማዕ ብዘይምኽኣሉ በታ ካብ ጥሮታ ዝተመለሰ ቮቴክ ቸዝኒ እዩ ተተኪኡ። ቀዳማይ ተሰላፊ ሓላው ውላድ ኤልቸ ንምዃን እምንቶ የሕዲሩ ዘሎ ፔና ብውሕዱ ናብዛ ከይድዋ ዘሎ ጋንታ ካብቲ ኣብ ባርሴሎና ክረኽቦ ትጽቢት ዝግበረሉ ናይ ጸወታ ግዜ ክረክብ ምዃኑ ብሰፊሑ ይግለጽ። እዚ ንሎሚ ዘዳልናዮ ዝርዝራዊ ጸብጻባት ስፖርት እዩ ነይሩ። ስለ ዝተኸታተልኩምና ነመስግን። Under my bed, think you're